ዝሓደሩ ዘማሲ፣ ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሩ ዘማሲ። እውይ፣ እውይ፣ ኣቲ ቲቲ ማዓረይ ታይ ደኣ ኮንኪ? ኣነስ ብኣኺ ይግደስኒ። ኣብ ጽቡቕ ደረጃ ክትበጽሒ፣ ህይወትኪ ክጽብቕ እየ ዝምነየልኪ። ቴንክ ዩ ዮናስ፣ ቴንክ ዩ፣ ይርድኣኒ እዩ። ናብራ ፍርኡ ደኣሉ ምቁር፣ ትወልድ ትዝምድ እምበር፣ ሓርጎጽጎጽ ዘይብሉ ናብራ ኸኣ የለን። እንተኾነ ግና፣ ነቲ ዝዕንቅፈካ እልይ እንዳበልካ ኢኻ ትስጉም ዝወደይ። እወ፣ ሓቅኺ ኣደ። ኣነ ኮንካ ገንዘብካ እየ ዝብለካ ዘለኹ። ንሱ ጥራይ ድዩ ገንዘበይ? እ? ንሱ ጥራይ ድዩ ገንዘበይ? ገንዘብካ ተቐበለኒ ትብለኒ? ኣምፀለይ ኢለ ድየ በቃ። ኣቦኻ እኮ ኣብ ማእከል መጋባእያ ሰብ ሆጭ ኢሉ ከሎ ንሓዉ ኣሕሊፉ ዝህብን ዘግድዕን እኳ እዩ። እሞ ድማ እናዋረደን እንዳዘለፈን። ነዝስ ዘየመዛዝን ሰብ ኣይኮነን ትብላ ኣለኻ? ጆሲ፣ ሕጂ እውን ክጣበቐሉ ስለ ዝደለኹ ኣይኮንኩን። ባባ ግን ብኣሕዋቱ ዝግደስን ዝከኣሎ ዝገብርን እምበር ንኣሕዋቱ ኣሕሊፉ ዝህብ ዓይነት ሰብ ኣይኮነን። ምስ ከቢድ እዩ እታ ተስፋይ ዓርከይ። ነዛ ነብስና እንታይ ሒዝናላ ኢልካኒ ኢኻ? እንታይ ንነብስና ኢልካኸ? ንነብሱ ከ እንታይ ኢሉ ድዩ ሒዙላ እዩ? እሞ እንታይ ደኣ ወሪዱካ ኣብዚ ማእከል ጎደና ሒዝካ ፈዘዝ መዘዝ ትብል? ንዓኻ ክብሪ፣ ንዓኣ ክብሪ፣ ብዓቢኡ ኸኣ ንዓኣ ክብሪሲ፣ ወለድኻ ስድድ ኣቢልካ ብወግዕን ብሕግን ዘይትሓትት። ነብስኻ ምሕታት ደኣ እንታይ ኮን የጉድለላ ኣለኹ ኢልካ ውሽጥኻ ምፍታሽ። እንታይ እሞ ከየጉድለላ ኢኻ? ስማዕ እንዶ ባባ፣ እንታይ ክገብር ዶ ርኢኻኒ ኢኻ? እንታይ ክትገብሪ ደኣ? ተወሳኺ እንታይ ክትገብሪ ንስኺ ደኣ? ኣብ ቤተ ክርስቲያን ትሳለሚ ነይርኪ። ፈጺማ፣ ፈጺማ መትሓዚ ዘይብላ። እንታይ ከንበላ ጓለይ? ሽም እኮ ስኢናላ። ሕጂ ኸ እንታይ ምስኡ ርኢኽያ? ሕጂ ኸ እንታይ ምስኡ ርኢኽያ? ኖ፣ ኖ፣ እንታይ ምስኡ ደኣ? ፍሉጥ። ምስ ኩሉ እያ ትኸይድ ማለት እኮ እዩ። እዋይ ኣነ ሓፍተይ ልክም ክተብለላ እያ። ምስ መን ኢኺ ርኢኽያ? ትፈልጢ ዲኺ፣ ድንጽው ኢሉንስ ምእማን እኳ እየ ስኢነ። ከምኡ ጌርካ ኣይትጠምተኒ፣ ኣዒንትኻ ኣክብ እብለካ ኣለኹ። ናብራይ ትዘርገለይ ኣለኻ ሓቂ? እንታይ ኢኻ ትብል ዘለኻ ኣንታ? ናብራኻ ደኣ እንታይ ኢለ ዝዘርገልካ ደኣ? ባዕልኻ ብትንትን ኣቢልካ ገደል ደእተኻዮ። እዋእ፣ ኣታ ሰብኣይ? ኣነ ደኣ ሰብኣይ እወ። ወይልኻ ደኣ ንስኻ እምበር። ምሽቲ፣ ኣንታ ሰብኣይ ከኣ ክትብለኒ? ኣነ ዶ? ኣገባብ እባ ግበር። ኣታ ኺድ። እንታይ ኣገባብ ትፈልጥ ደኣ ንስኻኸ? ንዓይ ኣገባብ ግበር ክትብለኒ? ኣገባብ ትፈልጥ ንስኻ? ደሓን፣ ንዓኻስ ክዓጥቀልካ እየ። እንጀድ! ጀልጃል ፍቱሕ ቁልፊ። ንስኻ ደኣ እንታይ ዕጥቂ ኣለካ ኢኻ ትዓጥቀለይ? ኣነ ገረንሰ፣ ኣነ ግና ቁልፈይ ከርእየካ እየ። እዛ ብርከይ ወዲቕካ ተደይ ሰጊድካ ኣይዓንን። ዋታ ንመን ከተስግዶ? ንዓይ? ኣታ ንዓኻ እምበር ንመን ደኣ? ዋይ እሞ ሞይተ ድየ? ህይወት ከም ዘለካስ ሞይተ ድየ ኸኣ ክትብል? ትንፋስ ዘለዎ ሬሳ ድርባይ። ኣታ ሰብኣይ፣ ኣብ ቤት ሰይጣነይ ከይተውዕለኒ ተጠንቀቕ። ኣፍካ ዕጾ እብለካ ኣለኹ። ንዓ በል ቅረብ። ኣንታ እንታይ እሞ ክገብር? ኣታ ዓቢ ሰብኣይ እኒ እባ። ንዓ በል፣ ንዓ በል ቅረብ ዋዛ ተልኒ። በቃ ከብለካ ገረንሰ። ቀጣፊ። ጽሉል። ንዓ ክትውቅር ዘይጸናሕካን ኣንታ ጆሮ ሃዳሚ። ንዓ ኣታ ኺድ ኣታ ሰብኣይ። ጻሕጻሒ። ትፈልጢ ዲኺ፣ ክሪኣስ ፍዝዝ ድየ ወላ ቅዝዝ እኳ ኢለ። መዓት ደኮሬሽን፣ መዓት ግልምለ፣ መዓት ሱቕሬን፣ ውይ። ልቢ ወዳት እባ ክትሰልብ። ብቐዳማይ ኣይረኣኽያን ዲኺ? ከመይ ድያ ኢላ ነይራ ክትጽላእካ መዓት? ትማሊ ኸኣ ደንጺኒ። ተገሪመ ድየ ገለ እንዳ በቃ። ኣንቲ እሞ ምስ መን ኢኺ ርኢኽያ እባ እሞ ንገርኒ? ሕራይ፣ እንታይ ከገበርኩም እስከ ንገርኒ? እንታይ ክንገብር ደኣ? ለውጢ የለን። ዋ! እንታይ ለውጢ የለን ከ ዘረባ? ለውጢ የለን ደኣ ለውጢ የለን። ንህለኪ ሸንኮለል የብለና ኣሎ። ንሸንኮለል እንድዩ ተዓጢቑ። ዋ፣ እሞ ንስኺ ከምቲ ብቐዳማይ ዝበልኩኺ ኣነሲ ሸንኮለል ይበዝሓኒ ኣሎ፣ ቆልዑት ገዲፈ እየ የሕጽሩለይ ዶ ኣይትብልዮም? ከምኡ ዝበሃል ዘየለ። ኩሉ እቲ መስርሕ እኮ ክማላእ ኣለዎ። እሞ ብኸምዚ ደኣ እሞ እቲ መዓረይ ጡቕ እንድዩ ከብለኪ። ዘይንሱስ ከምኡ እዩ ደልዩ። ኣነስ ቲቲ መዓረይ ከምዚ ንብረት ገለ ከይትምቀል ኢሉ ደኣ ከይከውን ነዚ ነገር ዝመጣጥጦ ዘሎ። ዋ ጥዕናኺ ደይ ዓብየኪ ዘይትጥንጥንሉ ጓለይ። ደይ ተርፈኪ። ዋ ኣቲ ዮርዳ። ዋ ሓቀይ እየ። እንተኾነ ኣብቲ ኩሉ ኣይተበጽሐን። ዋ እንታይ ኣብ ኩሉ ኣይተበጽሐን ማለት? ማለተይሲ ገና እኮ እዩ። ገና ኣብቶም ናይ ምቋም ሽማግለ እኮ ኢና ዘለና። ድሓር ከኣስ ዋላ እቲ ዘይግበአኒ ዘይደሊ ተኾንኩስ እቲ ሕጊ ፍርቂ ዘፍቅደለይ ደኣ እንተኾይነ ኢለ እሞ ክጥንጥነሉ። ዋ ኣቲ ዮርዳ ድሓር ከ ደቀይ ብምንታይ ከዕቢ? ዋ ኣነ እኮ ኣብትን ኣብትን ከይበጻሕክሲ ሓደ ነገር ከይትኾኒ ጥዕና ክሕሸኪ ኢለ እየ። ብኻልእ ኣይኮንኩን። ደሓን ናቱስ ኣምላኽ ሒዝዎ ኣሎ። ጥዕ ጓለይ ነብሰይን ደቀይን እፎይ ዝብለሉ እባ የርእየኒ ኾንስ ፈጣሪ። ዋ እንታይ ገለ ተተጣዓሲ ክትምለሲ ኢልኪ ዲኺ? እንድዕሉ በጃኺ ኢለኪ ኩሉ ነገር ሕንጅርጅር ዝበለ እዩ። ዋ ተጸሊልኪ ዶ ኾንኪ? ተጸሊልኪ ተኾንኪ ከምኡ ክትገብሪ ኢኺ እምበር እዚ ነገር እዚ ኣይትሕሰቢ ኣይትሕለሚ ከማን። ዋ ነዚ ብደው ብደው ኣባረክስ ክትምለሲ? ዋ ዋ ደይከውን ኣይሕለም ኢኻ እምበረ። ሓሚምኪ ዶ ኾንኪ ቲቲ? እንታይ ፈሊጠልክኒ ኢኺ? ቲቲ ነግ ፈረግ ኣይትበሊ። ቀጥ በሊ እብለኪ ኣለኹ ኣነ። ክሰርቀኒ ዝረኣኽዎስ ክህበኒ ነይኣምኖ ዝበሃል ምስላ እኮ ኣሎ። ብህይወትክን መጻኢኽን ኣይትሓስብን ዲኺ? ኣነ ከም መሓዛኺ መጠን እቲ ዝስምዓንን ዝኸውንን እመኽረክን እምዕደክን ኣለኹ። እንድዕሉ በጃኺ ኢለኪ። ዋ ኣንቲ እንድዕሉ ኣይትበሊ። ንሱ ቀደም እንድዕላ ኣዲኣ ኢልኪ እዩ። ምልምላም ዘይኮነ ምትራር እዩ ዘድልየኪ። እንታይ ኮንኪ ቲቲ? ኣድጊ ንዝገበረካ ጠይቂ ግበሮ እንድዩ። ኣድጊ ዶ ገይረኪ? ጠይቂ ምዃኑ ከዓ ተርእዮ ንስኺ። ምስ ወዲ ሓትነኺ? ዋ ምስ ወዲ ሓትነኺ? ወዲ ሓትነይ እንተበሉኸ? ማራ ሽኮር ወዲ ሓትነይ ከዓ እምበር። ክገርመኪ ራህዋ መሓዛይ ምጽእ ምስ በለትኒ ናብቲ ሬስቶራንቶም ኸደልኪ። ዋ እንታይ ደኣ? ኣታ ረቢ፣ እዛ ጓልሲ ንዓና ሪኣትና ሰንቢዳ። ፌሩዝ እንድያ። ትፈልጣ ዲኻ? ፌሩዝ። ከመይ ቀኒኺ? ራሄል እበሃል። ፌሩዝ። ጽቡቕ ሌላ። ጽቡቕ ጌርክን ተላለያ። እዛ ትሪኣ ዘለኺ ጓል ሓትነይ እያ። እዛ ትሪኣ ዘለኺ ሽኮሪና ኸኣ ሓደ መዓልቲ መሓዙት እንተ ደኣ ውሒደና ቬሎ ክተትሕዘኪ እያ። ኦኬ፣ ዓርክኻ እያ። ዓርከይ ጥራይ ዘይኮነሲ መናብርተይ መሪጸያ ዘለኹ እያ። ሕራይ ጽቡቕ። ከመይ እያ? ዋ ቤላ። ዋው፣ ፌሩዝ ቤላ እንተ ኢልካ ተወዲኡ ነገር ማለት እዩ። ኩሉ ገዛ ገለ ከድሓን ዶ? ኩልና ጽቡቕ ቤላ። በል ሰላም በለለይ ኢኻ። ምሳና ኮፍ በሊ። ደሓን ደሓን፣ ናብ ራህዋ መሓዘይ እንደ መጸ ንስኹም ኣዕልሉ። ኣቲ ንዕ እንዶ ምሳና ገለ ስተይ፣ ዋላ ምሳሕ ክንጋብዘኪ። ደሓን፣ ኣብዚ ትብሎ ዘለኻ ከኣ ብዓቢኡ ክንበልዖ እንዲና። ኣቲ እንዶ ግደፍዮ፣ ናይ ሕጂ እሞ ንግበር። እውይ ኣነ፣ ዋቲ እንታይ ክትብል ጓለይ? ከምኣ እያ፣ ኣይትጎድል ኣይትውስኽ። ከመይ ዓይነት በዓለገ እያ ጓለይ እዚኣ? ዋ፣ ብሕጂ ክትምርዖ እንዳተዳለወትሲ ሓዳር ናይ ሰባት ክትዘራርግ? ክንደይ ዘራጊቶታት ድየን ዘለዋ? ጓልዛ ዘራጊቶ። መን እያ ሙሽ መልክያ? ራሄል። ዋ፣ እንታይ ተግበርና ደኣ ምሓይሽ? እንዴ፣ ንሱ ኸኣ እምበር ሃማም። ንበዓል ሓዳር ተውጽእ ጠልጣልሲ ክምርዓዋ እየ ክኣብለኒ? ንዑ ደኣ እሞ ተሽኩዖ እንድያ ዘላ። እንታይ ይፈልጥ? ኣንቲ ከመይ ዝበለ ዝማሪኖ እኮ ኢኻ። ከም ተሽኩዖስ ከመይ ገይሩ ጠፍኦ? ናይ ኣምላኽ ኣኸዎ። ዋይ፣ እምነት ድበሃል ደሎ እዩ። ምስክነይቲ ሄለን ሓፍተይ ስለ ዝኣመነት እንድያ ብዛዕባኡ ሓንቲ ከይተጠራጠረት ኣብ ክሽነ ጭባእ ክትብል ትውዕል ዘላ። እምነት ሃስየካ እዩ በጃኺ ኢልናኪ። ኣቲ ስኒተይ፣ እዚኣ እኮ እምንቲ ከም ዘይኮነት እኮ ወላ ገጻ እኮ እዩ ዝነግር። እዋ፣ ሳክት ዶ ዓሚያ እንትኸውን ኢኻ? ብፎርማ ጥራይ ኣዝማሪኖ ምምሳል? ስምዒ እንዶ፣ በቶም ደቅኺ ከይትሓስቢ እንዲኺ ጓለይ። ብደቀይ ደኣ እሞ ኣነ ዘይሓሰብኩ መን ክሓስበለይ ኣቲ ዮርዳ? ኖ፣ ኖ፣ ኖ። እዋ፣ ከምዚ ደይኮነ ምሕሳብ፣ ከምዚ ኣይኮነን። እዋ፣ እንታይ ማለትኪ ኢኺ? እንታይ ገበሩኺ ባእስን ዕግርግርን እንዳረኣዩ ከምዚ ዓቢ ትገብርዮ? ቆልዑ እኮ ወይ ኣቦን ኣደን ተሳንዮም ፍቕሪ ኣብ ዘለዎ ቤት ክዓብዩ ኣለዎም፣ ወይ ከኣ ሕማቕን ጽቡቕን ከይረኣዩ ተፈልዮም ክዓብዩ ኣለዎም። ኣቦኡ ዘፍለጠ። ንቆልዑስ ኩሉ ጽቡቕ ኣይኮነን በጃኺ ኢለኪ። ዘይከውን ኮይኑ ተገዲደ እምበር። እምበርክ እንታይ? እንታይ? ንዕኦም ክትብልስ እንታይ? እንታይ ኣቲ? ዋ በጃኺ ኢለኪ እባ ከምኡ ተስምዕኒ? እንታይ ክኾንኪ? ንሱ ኸኣ ነዚ ፈሊጡ እዩ ክትምለሰኒኣ፣ ክትጠዓስያ ዝብል እምነት ስለ ዘለዎ እዩ ኮለል ዘብለኪ ዘሎ እምበር ነዚ ባይ ቪያ ምባል እዩ ዘድልየኪ። እዋ፣ ኣበይ ደሎ ደኣ እዩ እዚ? ጥዕ ጓለይ፣ ናተይ ዕድልሲ ንበይኑ እዩ ቴዎድ መዓረይ። እንታይ ደኣ እሞ ንግበር? ዋ፣ ይግድሸኒ እንድዩ ፌሩዝ፣ ትፈልጥኒ እንዲኺ። ንሓፍትኺ ክብል ኢለ ጥራይ ዘይኮንኩ፣ ወላ ንወዲ ሓትነይ ከገላግል ኩሉ ተግባራታ ክነግሮ እየ። ምሽ ዶ? እንታይ ደኣኸ? ቤላ፣ ጽብቕቲ ሓሳብ እምበር። መን ኮይና ደኣ እዚኣ ካብ ድላያ ፍንጭርዓ እንዳበለት ክምርዓወካ እየ ትብሎ? ዋ፣ እንታይ ኣምጾ? ዋ፣ ሕጂ እኮ ኮይኑ ተራእየኒ። ትፈልጢ ዲኺ፣ መሓዙት እንተውሒደናስ ኣብ መርዓ ቢሎ ክትሕዝላ ኢኺ እኮ ኢልኒ። ዘይሓፍር። ከመይ ኢሉ ነብሳ ገብረላ ጓለይ? ክምርዓውኪ እንዳበላ? ኣንቲ ማዕታ ሸኻኻዕ እንዲ ደሎ። ኣንቲ ሳስ እኳ ብሕጂ ክትምርዖ። ዋ፣ ሰብኣይ ሓፍትኺኸ ተመርዒ ከሎ ከመይ ገይሩ ነብሱ ገብረሉ? ጃዕባብ፣ ክጽብቕካ ይጸብቕ። ገሪሙኒ እኳ እዩ ዘሎ። ክትፈትዎ ከ እንተትርኢ፣ ህይወታ እያ ሕልፍ ክትብለሉ ትደሊ። ምዃን ንሳ ጥራይ ዘይኮነት፣ ኩላትና ኢና ንፈትዎ። በዓል ማማ፣ ባባ፣ ልክዕ ከም መልኣኽ እዮም ዝሓስብዎ። በቃ ወረ መልኣኽ። ስኒተይ መዓረይ፣ መልኣኽ ኢልካ ዝሓሰብካዮን ዝተጸበኻዮን እንድዩ ሰይጣን ኮይኑ ዝጸንሕ። ንእሽተይ ዘይኮነስ ዓቢ ሰይጣን እኳ ደኣ። ኣየ ፌሩዝ፣ ንሸይጣን ከ ደኣ ጓለይ ዓብይን ንእሽተይን ኣለዎ ድዩ? እንድዕሉ ኣበይ ክሰኣኖ ኢሉ ደኣ። ርጉም ሸይጣን ኣለኪ ምሽ? ሰይጣን እንተኾይኑ ደኣ እሞ ኩሉ ርጉም። ባይዘወይ ገዛና ፈጺሞም እዮም ክኣምኑ ዘይክእሉ። ዝኣመንካዮ ክግድዓካ ከሎ ጸገም እንድዩ። ሰብ ክእመን ዘይብሉ ፍጥረት እኳ እዩ። ንሰብ ደይ ኣመንካ ደኣ እሞኒ እንታይ ዓይነት ካልእ ፍጥረት ኢኻ ክትኣምን ጓለይ? ኣንታ ግርሜሶ ሓወይ፣ ኣይትጨነቕ እንዶ ባዕሉ ፈልጥ። ባዕሉ ይፈልጥ? እወ ባዕሉ ፈልጥ። ጥዕናኻ እኳ እዩ ልዕሊ ኩሉ። ጉሄኻ ጥዕናኻ እንተጎዳእካ ዶ ደኣ እሞ ሓይሽ? ሕሰቦ እሞ፣ ደሓር ከኣ መጸበቒና እውን ይኸውን፣ መን ይፈልጥ? ሮዚና፣ እንታይ ዓይነት ዘረባ ኢኺ ትዛረቢ ዘለኺ? ናይ ኢድናን ናይ እግርናን ነጊፍና ዝገዛእናዮ ዝነበርና ንብረት ትሕቲ ፍርቂ ዋጋ ተሸይጡ፣ ጥዋዕዋዕ ኢልና ከሲርና ከለናስ መጸበቒና ይኸውን ትብሊ? እንታይ ዓይነት ካብ ሓቂ ዝረሓቐ ዘረባን ኣበሃህላን እዩ? ኣንታ ግርሜሶ፣ ሓደ ዘይሓሰብካዮ፣ ኣብ ልብኻን ሓሳብካን ዘይጸንሐ ነገር ከጋጥመካ ከሎ፣ ስለምንታይ እዩ መጺኡ ወይ ንምንታይ እዩ ኣጋጢሙ ትፈልጦ ነገር የብልካን። ንኽሳራ ይመጽእ፣ ንዕንወት ከኣ ይመጽእ። እሞ ባዕሉ እኮ ኣይመጽእን እዩ። መምጽኢ ምኽንያት ኣለዎ። ደሓር ከኣ ዘይረኣናዮ ይፈጥረልና ይኸውን። ኣቲ ግደፍና እንዶ። ዋእ። ዝረኣናዮ ጥራይ ዘይኮነ፣ ኣብ ኢድና ሒዝና ከም ጭቡጥ ዝሓሰብናዮ ዘይተረኽበ ዶ ዘይረኣናዮ ተረኺቡ? ስቕ ኢልካ መጸናንዒ ቃላት ግደፍዮ በጃኺ ኢለኪ። ኣንታ እንታይ ኮንካ ኢኻ? ንዝኾነ ነገር ዘጋጠመ እኮ መጸናንዒ ኢኻ ትደልየሉ። ይትረፍ ናይ ገንዘብ ክሳራ፣ ትፈትዎ ሰብ መይትካ፣ ካብ ምጽንናዕን ምድዕዓስን ሓሊፍካ ትገብሮ ወላ ሓደ ነገር። ግደፍዮ እንዶ ቃል ቃል ከብላ እንድየ እዛ ነገር። ኣቲ ፌሩዘይ። ምስ ነገርክዮስ ክኣምነኪ ክኽእል እዩ ትብሊ? እንተኾይኑ ዶ እዩ ዘይኣምነኒ ኸ? ምሽ ኣለኪ። ኣሽንኳይዶ እዚ ዘይተመርዓወስ። ህዋእ። እዞም ገሊኦም እኮ ቤተሰቦምን ኣሕዋቶምን ሰበይትኻ ከምዚ ትገብር ኣላ እንዳበልዎም ብዓይነይ ከይረኣኹ ኣይኣምንን'የ እዮም ዝብልዎም። ዋእ፣ ጀልጃላት። ኣብ ቅድሚ ዓይኖም ንዓ ከምዚ ገብር ኣለኹ ንዓ ርኣየኒ እንዳበለት ድያ ክትገብር? ይገርመኪ እዩ። ብዙሓት ከምኡ ኢሎም ምስ ፈተውቶምን ኣዕሩኽቶምን ዝበኣሱ ኣለዉ። እሞ እንታይ ማለትኪ ኢኺ? ኣይትንገርዮ? ኖ፣ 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 ኖ። ምእማን ተኣቢክስ እንታይ ክትገብሪ ኢኺ ማለተይ እየ። ንስኺ እንድየ ኣለኽንን መሰኻክር። ምስ መን ፊዕ ከም ትብል ደላ ከኣ ነግሮ። ዋእ፣ ከምኡ ሓይሽልኪ? ዋእ፣ እንታይ ደኣ ደሊኺ? ይሓይሽን ፈረቓን። ሄሎ ኣዲ ሽኮር። ቤቲ ኸመይ? ጽቡቕ። ደሓን ዶ? ደሓን እየ። ኣበይ ኮን ትህልዊ? ውይ፣ ይህ ኣዲ መዓረይ። ክንራኸብ ደልየ። ደሓን ዲኺ? ኖ፣ ደሓን እየ። ሕራይ። ኣነ ናብ ሓደ ቦታ እንድየ ክኸይድ ሓሲበ፣ ወላ ንዕኡ ገድፎ? ዋእ፣ ግድን ክትከድዮ ዘለኪ ዝህውኽ ድዩ እቲ ክትከድዮ ዝሓሰብኪ? ኖ፣ ደሓን ሽግር የብሉን። ናብኡ ካልእ ግዜ ክኸይድ እኽእል እየ። በቃ በሊ መጻኹ። በቃ ሕራይ። ኣነ ኣብ ቴለ እንድየ ዘለኹ፣ ኣብኡ እጽበየኪ ኣለኹ። በቃ ጽቡቕ። መጻኹ። ሕራይ፣ ሕራይ። ኣይትደንጉዪ። ቻው። ምስ ሰብኣይ ሓፍትኺ ትዘውር ከም ዘላ ደኣ ይነግሮ እምበር እንታይ ደኣ ደሊኺ? ማለተይሲ። ኣታይ ኢኺ ትብሊ ደሊኺ ጓለይ ስቕ ኢልኪ ማለተይሲ ማለተይሲ ትብሊ? እሞ ምስ ካልእ ሰብ ከም ዝረኣኽያ ጌርኪ ተነገርክዮኸ? ኢሂ፣ ሓሊኹሉ። ዶስ ድላዩ ግበር ኢልኪ ኢኺ? ድላዩ ግበር ደኣ ከመይ ገይረ ክብል? ሓፍተይ እኮ እያ ትብደል ዘላ። ዋእ፣ ኣታይ ኢኺ እስኺ ግምጥል ግምጥል ትብሊ? ዋእ፣ ሓፍትኺ እምበር መን ደኣ ትብደል ኣላ? ኣነ እኮ። ኣነ እኮ፣ ኣነ እኮ ኣይትበሊ። ምስ መን ርኢኽያ ተበለንስ ምስ መን እየ ክብል? ንገርዮ፣ ንገርዮ ወርቀይ። እንታይ ድዩ ዶ ክምጽእ እዩ? ባባ፣ ትጸርፎ ዲኻ? ኣብ ቅድሚ ሰብን መጋባእያን ትዝልፎ? ከምኡ ዶ ኢልካ ዝምሰሉ? ኣበሩ ዓቢጡ ኣበር ሰብ ሃሰው ምባል እንድዩ ኣመሉ። ኖ፣ ባባ፣ ንሰብ እኮ ጸሪፍካን ዘሊፍካን ኣይኮንካን ትእርሞ። ውርደተኛ እንተኾይኑ ደኣ ተዋርዶ እባ፣ ብኽብረት ምስማዕ ተኣቢዩ ደኣ እንታይ ክትገብሮ? ኣንታ ባባ ተኾንካ? ኤፍሬም ወደይ፣ እንታይ ኾንካ ኣይትበለኒ። ኣነ ጸሃየ ኣነ ካብ መስመር ሓቂ ይወጽእን እየ። እፈልጥ። ንሱ ደኣ ኣጥዒ እኳ ደኣ እፈልጥ። እሞ እንታይ ደኣ ትብል ኣለኻ? ወልመጥመጥ ምባል ኣይናተይን እዩ። ንሱ ኸኣ እቲ ሓቂ ስለ ዝዛረቦ እዩ ጸላዕላዕላዕላዕ ዝብሎ። ንሓቂ ምጽዋራ ስለ ዝስእን እዩ፣ ካልእ ኣይኮነን። ኪድ እንዶ ንትዕግስቲ ርኸባ። እንታይ ከም ትብለካ ክትሰምዕን ከመይ ከም ዘላ ክትዕዘብን። እወ፣ ከምኡ ሓይሽ። ምስ ቲቲ እውን ደዛርብ የብልካን። ኢሂ። እንታይ ኢሂ ደኣ? መመሊስካ ምግፋሕ እምበር ትርጉም ስለ ዘይብሉ። ዋእ፣ ኣነ ግን ከጽብብ እምበር ከጋፍሕ ኣይኮነን ዕላማይ። ኣንታ ዝብለካ ዘለኹ እንዶ ስምዓኒ። እንታይ ኢኻ? ኤፍሬም ወደይ፣ ሰምዓኒ ዶ ኣለኻ? እወ፣ ሰምዓካ ኣለኹ። ኪድ እሞ እንታይ እዩ ሽግርኩም በላ። ኣነ ደኣ ሓዳሩ ብኽብረት ስለ ዘይሓዘን ዘይኣለየን፣ ደቁን ናብርኡን ከይባታተን፣ ኣብ መወዳእታ ኸኣ ህይወቱ ከይባታተን እየ እምበር፣ እንታይ መላኣለይ ኣብ ናብራይ ደልየ እየ? ወይ ዝበዓለገ ፍሉጥ ፍቱሕ ከልቢ እንዲ ኮይኑ። እሞ ምስ መሓዛኣ፣ መሓዛኣ መባልዕታ መሳቲታ? ወይ ዝኣዱስ። ናይ ብልበየ፣ ወይ ዝኣዱስ ኣይትበልኒ። ኣታ ኣዱ ሽኮር፣ ብመሰረቱስ ካብ ሰበይቱ ወጻኢ ዝጥምታ ኣዒንቲ ክህልዎ ኣይነበሮን ደኣ በሊ እምበር። ዙንዙን ዝብል እንተኾይኑ ደኣ መሓዛኣ ትኹን ዋላ ካልእ ትኹን እንታይ ገደሶ? ዋእ፣ ኣቲ ቁሩብ እባ ዒብ ዝበሃል ነገር እኮ ኣሎ እዩ። ኦይ፣ ሕልና ዘይብሉ ሰብ ዒብ ዝበሃል የብሉን በጃኺ ኢልናኪ። ሕማቕ ነገር ንኸይትፍጽም ዝዓግት እኮ ሕልና እዩ። ሕልና ተጠፊኡ ኸኣ ኩሉ ነገር ጠፊኡ ማለት እዩ። ኣንታ ዮሴፍ ወደይ፣ ኣንታ ዮሴፍ ወደይ። ኣንታ ዮሴፍ እባ ኣይትበልኒ። እንታይ ደኣ እሞ ክብለካ? ኣብ ክንዲ ክብረትን ርዝነትንሲ። እሞ ሓራይ፣ ኣነስ እንታይ ዘይገበርኩ? ንስኻ እምበር መን ደኣ? ኣየ መብራት፣ ንስኺ ትፈልጥዮ ነገር የብልክን። ትፈልጥዮ የብልክን? እወ፣ ትፈልጥዮ ነገር የብልክን። ኣይ፣ ዝፈልጦስ ኣመና እኳ በዚሑ። በዚሑ ወደይ፣ በዚሑ። ዋ፣ እንታይ ትፈልጥዮ ኣለኪ? ኣንታ ትም እንዶ ግዳ በል። ካልእ እንተተረፈስ ኣብ ሓዳርካ ሰላም ከም ዘይብልካ እኳ ፈልጥ ወደይ። እሞ እቲ ጠንቂ ኣነ ኣይኮንኩን ከኣ እብለኪ ኣለኹ። ንስኻ እምበር መን ደኣ? መብራት፣ እቲ ቀንድን ዓቢ ጸገም ኮይኑ ዘሎ እቲ ኣይጥዑይ ኣይሕሙም ሓውኺ እዩ። ደድሕሪኡ ኸኣ እታ ዘረብኡ ሰሚዓ ትጸድፍ ዘላ ጓል ሓውኺ። ኣይ፣ ኣይዘረባን፣ ኣይዘረባን፣ ኣይዘረባን። ዋ፣ እንታይ ኣይዘረባን ደኣ? ንስኻ እንተ ጥዒኻ እኮ ናይ ካልኦት ሕማም ኣይለግበካን እዩ። ገዝኡ ዘጽረየ ሰብ ከኣ ናይ ጎረቤት ረስሓት ኣይቀርቦን እዩ። ኦ። እዋእ፣ እዚ እንዳፈለጥካ ዶ ስቕ በሃል እዩ ጓለይ? ኣነ ክነግራ እየ። እዋእ፣ ኣንቲ ጓል ተጸሊልኪ ዲኺ? ቤቱ፣ ሕሰብዮ እሞ፣ ከመይ ድያ ተረሚሳ ዘላ? ኣንቲ ዘይሞ። እንታይ ዘይሞ? ምኽንያት መረመሲኣ እንዳፈለጥናስ ስቕ ክንብል? እሞ ሰባት ኣይኮናን። ብወጽዓን በደልን ሰባት ዘይንግደስ እንተ ደኣ ኮይና፣ ሰብ ኣይኮናን። ዮሴፍ ወደይ፣ ዓንዲ ማእከል ውሽጢ ውሽጡ ፍልሖ እንተበልዖ እዩ ዝበኽብኾ። ዝበኽበኾ ዓንዲ ማእከል ከኣ ዓንዲ ገመል ክጸውር ስለ ዘይክእል፣ እቲ ቤት ይዓኑ። ትሰምዓኒ ዶ ኣለኻ? ንስኻ ኸኣ ዓንዲ ማእከል ቤትካ ኢኻ። ከይተፈለጠካ ብፍልሖ ትበኽብኽ ከይትህሉ ተጠንቀቕ። ነብስኻ ሕተት፣ ውሽጥኻ ፈትሽ። ናትካ ጸገም ንኻልኦት ከተለግብን ናብ ካልኦት ከተጸግዕን ኣይትፈትን። ኣነ ኩሉ ሰሚዐ እየ። ሕጂ ደኣ ኣጋጣሚ መንገዲ ተራኺብና እምበር ክመጸካ እዩ ነይሩ መደበይ። ሆየ ደኣ ኣብ ገዛ የለኻን እምበር ክልተ ሳዕ እውን እኮ መጽየ ስኢነካ እየ። ብዛዕባይ እንታይ ዝሰማዕክዮ ኣሎ? ኣንታ ንዓንዶ ግዳ። ሆየ ደኣ በቲ እንተኸድክን ጓልክን፣ በቲ እንተኸድክን ከኣ ሰብኣይ ጓልክን ኮይኑ እዩ እምበር ብዛዕባኻ ክሰምዖ ዝኽእል ነገር ከመይ ኢሉ ጠፍኣካ? ከብዲ ጸዋር ስለ ዝኾነት ግን ጼረዮ ትም ኢለ ኣለኹ። ኖ፣ ኖ፣ ኖ። ሓሶት እዩ ሓሶት። ኣየናይ እዩ ሓሶት? እንታይ ስለ ዝበልኩኻ ኢኻ ሓሶት ትብል ዘለኻ? ዋእ፣ ብዛዕባኻ ዝሰማዕክዎ ኣሎ ምሽ ትብል ኣለኺ? እሞ እቲ ዝሰማዕክዎ እንታይ ምዃኑ ከይነገርኩኻ? ኣዱ መዓረይ፣ ዝገደደ ፋሕ ጭንግራሕ እዩ ክስዕብ። ንስኺ ዝዕረየሉ እምበር መሊሱ እቲ ናብራ ዝበታተነሉ ነገር ክትገብሪ የብልክን። ብእውነት፣ ዕግርግር ምስ ኮነ ክትጠዓሲ ኢኺ። እንታይ ዘጣዕስ ኣለኒ? ነዚ ካብ ታርዛን ከልብና ዘይሓይሽ ሰብ ኣቃሊዐ ኢለስ ክጠዓስ? ስለምንታይ ዲኺ ትጠዓሲ መስለኪ? ኩሉ ሰብ ንሳ እያ ትጠንቂ ኢሉ ምስ ወንጀለኪ እኮ ኢኺ ክትጠዓሲ። ኣንቲ እንታይ ኢኺ ትብሊ ዘለኺ? ኣነ ድየ ጠንቂ? ከመይ ገይረ እየ ኣነ ጠንቂ ዝኸውን? ጠንቂ ደኣ እቲ ዘይውርዙይ ተግባራቱ እምበር። እወ ሓቅኺ እኳ ኢኺ፣ ግን ከኣ ዘይትሰትሮ፣ ኣብ ከብዳ ዘይትገብሮ፣ ዘይትእርሞ ክትበሃሊ ኢኺ። እዋ፣ ኩሉ ዝረኣኻዮን ዝሰማዕካዮን ዶ ይንገር እዩ? ከብዲ ዝስከሞ ብዙሕ ኣዲ መሓዛ እዩ። ኣኽ፣ ዋይ፣ ዋይ፣ ዋይ። እዋ፣ ኩሉ ትፈልጦ ትዛረበሉ ተኾንካ ደኣ እሞ፣ ኤእ። ህይወት እኮ ናይ ኣዝዩ ብዙሕ ምስጢራት መቓብር እያ ኣዱ። ክላእ፣ እትና በጃኺ። ስምዒ እንዶ። እታ ሰበይቱ ደኣ ንራሄል ዘመዳ እንድያ? እወ፣ ዘመዳ ጥራይ። ናይ ቀረባ ኸኣ እምበር ጓል ሓወቦኣ እንድያ። እሞ ንሳኸ ትፈልጥ ዶ ትኸውን? ኣይመስለንን። በሊ ተጠንቀቒ፣ ንዓኣ ኸኣ ከይትነግርያ። በቃ፣ ህይወት መቓብር ምስጢር እያ ታሪኽ ኢልክያ። ንሕና ኸኣ መቓብር ክንከውን። እንታይ ደኣ፣ ንሕና ሰባት እንዲና ተኣዱ። ካልእ ዝብለካ የብለይን። ብዝተጸርገን ጥጡሕን መንገዲ ዝጓዓዝ ሰብ ጥራይ እዩ ከይተዓንቀፈን ከይጸደፈን ኣብ ድላዩ ክበጽሕ ዝኽእል። ኣብዛ ጨናዊት ዓለም ብዙሕ ዝጠቕመካ ዝመስል መጋገዪ ነገራት እዩ ዘሎ። ልቢ ኣስፊሕኻን ኣዕቢኻን እንተዘይከድካ ለካሚኻ ማእለያ የብሉን። ስለዚ ዝሸፈተ ልቢ ሒዝካ ዘይኮነ ዝቐንዐ ልቢ ሒዝካ ቅረባ ነዛ ቆልዓ። ኪኖዚ ዝብለካ የብለይን። ኣኸለ። በል ደሓን፣ ኣብ ሕጊ ወሲደ ጠልጠል ተደቢለካ ኣይዓንን። በል ሕራይ፣ ድላይካ ግበር ገረንሰኤ። ሕጊ ንዓይ ኣይርሕቕ ንዓኻ ይቀርብ። ኣንታ ከምዚ ዲኻ ኣንታ? ነቐዝ፣ ነቐዝ ጥራይ ዘይረሃጸሉ ክበልዕ እደሊ። ክላ ትም በል፣ ዘይረሃጽካሉ ክትበልዕ ትደሊ ንስኻ ኢኻ። ባዕልኻ ነቐዝሲ ንዓይ ነቐዝ ክትብለኒ? ሓባል በልያ ከይትቕድመኪ ጌርካ። በል ደሓን፣ ክንረኣአ ኢና። ንረአ ሕራይ። ድላይካ ግበር እኮ ኢለካ እየ። ወይለ፣ ኣብዚ ዲና ተባጺሕና? በል ገረንሰ፣ ቀሊል ሰብኣይ እንተኾይነ ክትርእየኒ ኢኻ። ንፉስ፣ ንፉስ እየ ንፉስ። ናይዚ ገንዘብ ስብኻ ተሪፈናኒ። ኣቲ ሄሩ መዓረይ፣ ክሳብ ክንድኡ ዲኺ ትጭክኒ? ከምኡ ዲኺ ጓለይ? ሰምሃር፣ ኩሉ እቲ ዝበለትኒ ልዕሊ ዓቕመይ እዩ ነይሩ። ክጻወሮ ክኽእሎ ብዙሕ ፈቲነ። ፈቲነ ጥራይ ዘይኮንኩ ከኣ ናይ ዘለኒ ጽዒረ። ብድሕሪኡ ግን ሰብ እየ ኖ። በቃ፣ ዓቕልኺ ጸንቂቓትኪ? እዚ እኳ ዘይጽንቀቕ። ከምዚ ትመስለኒ ነይራ ማማ ኣስቴር። ውይ፣ ኣቲ ሄሩ መዓረይ ፈትያ ኣይኮነትን። ኣመና ሕርቃን ዘምጽኦ ሓድሽ ባህሪ እዩ። ግን ክሓተኪ እንዶ፣ ፈጺማ ኣይጠርጠረትክን? ፈጺማ። ደሓር ከኣ እኮ ዝኾነ ይኹን ምልክት የብልክን። እቲ ኣምላኽ ከኣ ቀልጢፍኪ ትቃልዒልኒ ጓለይ። ከብድኺ ይፍለጥ፣ ዕግርግር ኣይብለኪ፣ ቀጨውጨው ኣይትብሊ። ኣነ እኮ ናትኪ ባና እዩ ዝገርመኒ ዘሎ። ኤእ፣ ናተይ ሓይሊ ወይ ጥበብ ኣይኮነን ሄሩ መዓረይ። ግን ምናልባት ካብ ምንታይ ይኸውን ኢለ ነታ ነርስ ሓቲተያ ነይረ እየ። እንታይ ደኣ ኢላትኪ እሞ? ኣብ ብዙሓት ዋላ እኳ እንተዘይኮነ ኣብ ገለ ውሑዳት ግን ከምኡ የጋጥም ኢላትኒ። እሞ ከይተፈለጥኪ ጥብ ከተብልዮ ኢኺ ዝቖልዓ ማለት እዩ። ሳይክል በጃኻ ኢለካ። ሓደ ሓደ እዋን ነብስኻ እንዳወጻእካ ትነብረሉ ህይወት ትርጉም ትስእነሉ ኢኻ። ደሓን ደሓን ሰሌ፣ ትርጉም ዘይብሉ ምጽማም የለን። ዮናስ ከመይ? ኣቲ ሳምሪ ኣለኺ ዲኺ ደኣ? ኣለኹ። ሰሌ ከመይ? ደሓንና ጽቡቕ። ተጣፊእና ጥራሕ። ተጣፊእና። ኣይትረኣዩን ኢኹም ከኣ። ኣቲ ሮዚ ሓፍተይ፣ እንታይ ደኣ ኢኺ ደኣ ዕግርግር ዝበልኪ ኮይንኪ ተሰሚዕክኒ? ወይ፣ ንስኺ ከኣ ጓለይ፣ ወይ ሸላ ዓቢራ ድያ? ዝገበርና እንተገበርና ምጉዳል ኣብዩና ዘሎ ነብሲ እንተ ዝዓብር ደኣ ጽቡቕ እንድዩ። ምስቲ ዝነበርክዮ ማለት እየ እምበረይ፣ ዋእ፣ ጽቡቕ ኣለኺ። ስጋኺ እኮ ካብ መጠን ንላዕሊ ናይ ዝገዘፈ፣ ናይ ዝሰፍሐ። እንታይ ዶ ዋጋ ኣለዎ እዩ? ደይ ሰፈር ሕማም ኢኻ ትኸውን። ሰፈር ሕማም እወ ጓለይ። ኣበይ እሞ ግሕጥ ኢሉ ከይድለይ? ግሕጥ ኢሉ ክኸደልኪ ድሕን ደሊኺ፣ ከምታ ኩሉ ግዜ ዝብለኪ፣ ሓምሊ ዘውትሪ። ኣንቲ እውን ደኣ ጸገመይ፣ ትፈልጥኒ እንዲኺ። ሓምሊ ትበሃል ናብዛ ኣፈይ ከቕርባ ዘይደሊ? እዋእ፣ ኣቲ ሓፍተይ ማዕረይ፣ እንታይ ትብሊ ከም ዘለኺ ደንበር ከርድአኪ ኣሎ እዩ? ሓምሊ ዝበሃል ኣብ ኣፈይ ከቕርብ ኣይደልን እየ ክትብሊ ከለኺ እኮ፣ ጥዕና ዝበሃል ናብ ነብሰይ ክቐርብ ኣይደልን እየ ክትብሊ ዘለኺ። ጉዳ። ኣስተውዒልካላ ዶ ነብስኻ ከም ገለ ገይርዋ? ተኾንካ ታ፣ ዋዕ፣ ዋዕ፣ ሰሌ። ተርፋ ናይ ቋቋ እያ። ችድዋ ተኾንካ ታ። ናይ ብሓቂ። ዋዕ፣ ኣነስ ከኣ ርእያ ዶ ይፈልጥ? ተራኺብኩም ከ ትፈልጡ ዶ? በፍጹም። ዋዕ። ሰላም እዛ ጓለይ። ሰላም ኣቦ። ገለ ናይ ሕጊ ዘማኽር ሰብ ዶ ህልወኩም? እወ። ምስ ሕጊ ዝተሓሓዝ ጉዳያት እንድሕር ኮይኑ ናይ ምኽሪ ኣገልግሎት ንህብ ኢና። እተው። ግርም። ደኣ ኣነስ ከምኡ እየ ደልየ። እተው በሉ፣ ሓንሳእ ኮፍ በሉ፣ ሰብ ሒዙ ኣሎ። በሉ ደሓን። እንታይ ኮፍ ክብለሉ? ዋላ ደው ተበልኩስ እንታይ ክብለኒ ኢሉ? ኖ፣ ኖ፣ ንምንታይ ደው ትብሉ? እነሀ እንዶ ኮፍ መበሊ። እተው፣ እተው ደኣ ኮፍ በሉ። ሕራይ በሊ። ክብረት ሃብኪ እዛ ጓለይ። ክብረት ሃብኪ። ወረ ካብ ንእሽተይ ደውሲ ንእሽተይ ኮፍ እዩ ዝበሃል። ኣዎ፣ ሓቅኹም። ጥዕምቱ፣ ኣቲ ስምዒ እባ፣ ግርማይ ከ ደሓን ድዩ? ግርማይ ደሓን እዩ መቸም። ዋ፣ እሂ፣ እንታይ ደኣ መቸም ትብሊ? ኣንቲ ኣብቲ ስርሑ እንድዩ ክሳራታት ኣጋጢምዎሲ፣ ኣብ ዘይሕማሙ እዩ በጺሑ ቀንዩ ዘሎ። ዋይ ሓወይ፣ እንታይ ክሳርኡ እቲ? ኤእ፣ ክሳራ ደኣ ክሳራ። እንተ ደኣ ብዘይ መደብ ትኸይድ ኮይንካ፣ ንነገራት ኣቐዲምካ ዘይትሓስበሉን ካልኩሌት ዘይትገብርን ኮይንካ፣ ክሳራ ከጋጥመካ ግድን እዩ። ኣቲ ሮዚ ሓፍተይ፣ ከምኡ ኣይትበሊ። ኣብ ንግዲ ዓለም ደኣ እሞ ሓንሳብ ክትከስብ፣ ሓንሳብ ክትከስር፣ እዚ ደኣ ንቡርን ክትጽበዮ ዝግበኣካ ነገር እንድዩ። ንሱ ደኣ እወ ከምኡ እንድዩ፣ ግን ምጽዋሩ ስኢኑ በጃኺ ኢለኪ። ፍጹም እዩ ዓቕሊ ጽቢቡ ዘሎ። ዓቕልስ ኣይተጽብበልዮ። ኣይ፣ ግርማይ ዘረባ ሰብ መዓስ ሰምዕ? ሕጂ እኳ ምዃን ናይ ኢዱን ናይ እግሩን እዩ ቁርይ ኢሉ ዘሎ። እዋይ ሓወይ፣ እንታይ ትብሊ ጓለይ? ናይ በዓል ግርማይ ስቕ ኢልካ እዩ በጃኺ ኢለኪ። ገንዘቡ ምስ ሰብ ፋሕፋሕ ኢሉ። ምስ መን፣ ምስ መን ክንደይ ከም ዘሎ በጀክኡ ዝፈልጥ ዋላ ሓደ የልቦን። እቲ ናይ ንግዲ ስራሕ እንዲ ኸኣ ከምኡ ኮይኑ ጓለይ። ይኹን ደኣ እምበር፣ ንኽስቶ ክንድዚ ሂበዮ ኣለኹ፣ ናይ እገለ ኸኣ ክንድዚ ምሳይ ኣሎ ምባል ነውሪ ድዩ? ግን ኣይርድኦምን እዩ በጃኺ ኢለኪ። ኢታ ገረንሰ። በዓል ዮሃንስ፣ ከመይ ኢልካ ውዒልካ? ከመይ ቀኒኻ እምበር? ኣበይ ዶ ተራኺብና ኢና? እንታይ ደኣኸ? ደሓን ዲኻኸ? እንታይ ደሓን ኣልይዎ ኢልካ ኢኻ ለንዘበን? እንታይ ተረኽበ? ኣንታ እኒሀለካ፣ ገንዘበይ ቆርጢምዎ ትም ኢሉ ዘሎ። ሕጂ ፈትዩ ኣይፈትዩ ኣብ ሕጊ ምስ ቀረበ በፍንጫ ከምጽአኒ። ኖ፣ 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 ንዓ ግደፎ ጥራይ። ኣነ ኣለኹልካ፣ ገንዘብካ ከመይ ጌርካ ከም ትመልሶ ባዕለይ ኣለኹኻ። ከምኡ ሓይሽ ኢልካ? ወ፣ ኣነስ ከማይ እየ ዝብል። ኣነስ እባ ጥሪቕሪቕ ከብሎም ዘለኹ። ያ፣ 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 ንዓ ደኣ፣ ንዓ፣ ንዓ። ፈለማ ኣነ ከምዛ ዝብለካ ዘለኹ ጥራይ። ኣመና ክስታይ ኢኺ ግን። እንታይ? እንድዒ፣ እንታይ እሞ ክብለኪ እየ? ማራ ኢኺ ጽንዕቲ። ክሳብ ክንድዚስ ኣይትመስልንን ኢኺ ነይርኪ። ኖ ስለ ዝበልኩ ዲኺ ጽንዕቲ ኢልክኒ? ዝኾነ ሰብሲ መፋኾስቲ ኣብ ዝባኑ ተጻዒንዎ ዘሎ ጾርን ጭንቀትን ሓድሽ ሓሳብ ከተምጸሉ ከለኻስ ብዘይ ውልውል እዩ ዝቕበሎ። ንስኺ ግን? ሄሩ መዓረይ፣ እዚ ነገር እዚ ለላዕሊኡ ወይ ብላዕሊ ጥራይ ኮንካ ክትሪኦ ከለኻ መፍኮሲ ወይ መቕለልነት ነገር ኮይኑ ዝስምዓካ ይኽእል እዩ። ኣዕሚቕካ እንተሪኢኻዮ ግን መሊሱ እዩ ከማን መካበዲ። ብኸመይ? ሕሰብዮ እንዶ፣ እቲ ጾርን ጭንቀትን እኮ ኣብ ውሽጥኻ ኣብ ሕልናኻ እዩ ዘሎ። ሕልናኻ በቲ ኣቐዲምካ ዝገበርካዮ ጌጋ እንዳተጨነቐስ፣ ዋእ፣ ካልእ እንዳፈለጥካ ጌጋ ክትገብርስ ከመይ ኢሉ እዩሞ ሕልናኻ ክዓርፍ? መሊሱ ከማን ይውስኽ። ብውሽጥኻ እንዳተመንጨትካ ኢኻ ትነብር። ነዚ ዘየድቅስ ተግባር እዚስ ከመይ ገይረ እየ እሞ ኣነ ክፍጽሞ? ደሓር ከኣ እኮ ነጊረዮ እየ። እ? ነጊርክዮ? እወ ነጊረዮ። ጥንስቲ ኢልክዮ? እንታይ ደኣ? እወ፣ ጥንስቲ ኢለዮ። በስመ ኣብ ወልድ መንፈስ ቅዱስ። ዋእ፣ ንስኽስ ገለ ኢኺ ፍልይቲ ፍጥረት። እሞ እንታይ ደኣ ኢልኪ? እምባ ኣብርዩ ዘረድእ ብትርጉም ብተግባር መን እዩ ኣነ ይበል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ ህይወት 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 ተጓዓዚ ኣብቲ